ተጋዳላይ ገብረ እግዚአብሔር ስፖናቶ ይባል ስፖናቶ ሳጉዩ ካብቶም ኣብናይ 17 ዓመት አንጻር ደርጊ ዝተገብረ መሪር ቃልሲ ዝተፈጥሩ ጀጋኑ ደቂ ትግራይ ሓደ ነይሩ። ተጋዳላይ ገብረ እግዚአብሔር ስፖናቶ ኣብ እንግዳ ትግራይ ንዘበናት ዝበቆለ ዕሾኽ ደርጋዊ መግዛእቲ ምሕዎም ንሸዋይ ግስግሱ መዝነበሩ ብጾቱ ኣብ ጽዕጹዕ ውግአሉ ኣብቲ ቆምቦላነ ጣይተነ ተላይሙ ኢድቢድ ጨበጣ ናይ ምትሕናቕ ትንግርቲ ዝተራየሉ ንሓሙሽተ ዋርሕ ምስ ተፈጥሮን ጸላእን ብሰማይን ብምድርን ሓዊ ምስ ዝተፈወ ጽዋራት ደምን እንጉዕ ነብ ዘርጋስ ሓይታን ቁርን ገመ ተጎልቢቡ ምስ ሰማይ ዝለገበ ዝመስል ገታረ ጎቦ ጉና ኩናት ደብረ ታቦር ገብረ እግዚአብሔር ስፖናቶ ናይ ኮር አዛዚ ምልክትን ጠላፊ ማዕበል ድምጽን ኮይኑ ምስ ብጾቱ ኣውሎ ኣብታ እኒ ኩሕለንን ፍትውን ዝወደቁላ ጎቦ ጉናም ደብረ ታቦር 1982 ዓመተ ምህረት ኣብ እምባ ጉና ደብረ ታቦር ጀግንነታዊ ስርሒትን ብልሒ ተጋድሎን ሰራዊት ትግራይ ምስዞም ኩሎም ምድራውን ሰማያውን ፈተናታት ገጢሙ ነመማኑ ዘጸግም ጸብለልታ እናርኤውን ግን በብእዋኑ ምሩጻት ብጾቱ ዘሰለፈሎም መስራዓት ምስ ዘዛሪ ድፌት ጸላይ ክፋተት ግድን ነይሩ። ኣብ ከምዛ ቅጽበት ባረ ገብረ እግዚአብሔር ስፖናቶ ኣብ ድፋዓቲን ትዋጋ ኣደ ትግራይ ተረድን ድፋዕ ማለሊት ኣይስበርን ኢሉና ጨርሐ በኸብሪ ዝተሰወ ኒ ገብረ እግዚአብሔር ስፖናቶ ድፋዕ ከይስበር ዝጨርሑላ ማለሊት ግን ኣብ ጽባሕ መስዋዕቶም እዚ ዝበሃል ዕላው መግለጺ ከይተገብራ ነቶም ብህይወት ዝተረፉ ኣሽሓት ማለሊታውያን ደገፍቲውን ብወግዒ ከይተነግሮም ኣብ 10 ዓመታ ከም ጨው ሓቂቓ ተሪፋ ማለሊት ማለት እውን ማርክሳዊ ለኒናዊ ሊግ ትግራይ ናይ ኣልባንያ ኮሙኒስታዊ ጸብሒ ዝተለኸየ ናይ ልቓሕ ስነ ሓሳብ እዩ። ማርክሳዊ ለኒናዊ ክልስ ሓሳብ መሰጎማይ ጸጋማይ ክንፊ ፖለቲካ ትሽዑዋን ንምዃኑ ኣብ ወግዒ ፖለቲካ እናሻዕ ዝጥቀሱ የማናይን ጸጋማይን ክንፍታት ድሕረ ታሪኾም እንታይ እዩ ንዘልዕልናይ ዛዕባ ከም መነጽር ስለ ዝጠቕመና ታሪኹ ካብ መበል 18 ክፍለ ዘበን ዝጅምር ክልቲው ክንፊ ፖለቲካ ብጽማቕ እንሆም ኣብ ዘበነ ንጉስ ሉዊ 16 ኣብ ቅነ ወያነ ፈረንሳይ ዝበቆሉ ዞም ጸጋማይን የማናይን ክናፍ ፖለቲካ ቀማምጣ ቤት ምኽሪ ፈረንሳይ ንኽልተ ዝኸፈለ ቀዋሜን ጸባርቑ ኣብቲ ሽዕዋን ባርዕ ወያነ ፈረንሳይ መስተወልዐ ንጉስ ሉዊን ነቲ ንዘበናት ዘለቐ ንጉሳዊ ምሕደራን ዝድግፉ ኣዋላት ቤት ምኽሪ ብየማናይ ሸነኽ መቐመጢኦም እንትፈልዩ ስርቦቆስ ለውጢ ዝብህጉ ገባታይ ስልጣነት ንጉስ ዝቃወሙን መደባዊ ደርቢ ዝቃለሱን ድማ ብጸጋም ገጽ ተቐሚጦም በዓል ፍጹም ስልጣን ንጉስ ፈረንሳይ ሉዊ 16 ከቢድ ቁጠባዊ ቅልውላውን ጥሜትን ይሕምሳን ዝነበረ ሃገሩ ህዝቢ ዘማእኸለ መፍትሒ ከምጽእ ይኻልን ፍጹማዊ ስልጣነት ንጉስ ገደብ ይሃልው ማዕርነት ህዝቢ ይከበር በመባል ህዝባዊ ጸገማት ብህጹጽ ክፍትሑ ተቃውሞ ዘልዕሉ ደለይቲ ስርቦቆስ ለውጢ ፈረንሳውያን በመስሚዑ ዝደቀሰ ንጉሶም خند فرت أفايرهم زنعق خيو يتنس كم زبال إن حدرة جديدو داقم نكمل فند وياناي مريت فرنسا زفان نجوس لوي قلبيتو 4 تجرون العلقيروم نجوساو سرعات ملو بملو فريسوم نجوس لوي مسبعلت بيتو نجستي ماري أنتونيت بكادت هاجر تخيسهم موداتهم ونيس أبغان أبتشعوان فرنسا قبلنياتات بموت قصعلو زنورت جيلوتين بزبال مجاز خسادهم تسيفهم نابي ماناين سجامين كنافن تنملس زيك قوام نايز ولدهم دليت لوت أنا حلوت زفاننا عبالات مرج زن زوارق زيك كمام طايم بارك كسابلومي قجلاو ربحا نقصاوي سروي سلطانن ملكاوي قبتان نتختلو سابع يماناي كنفي كمودمام حزباو تربحنت محبراو معرنتن فتحوي كففلا هفتن زمجلسيو امر بوليتيكان زختلو دما سابع صقاماي كنفينا تبالو صوم نابوانا نطبنا نتملس اب سماي البانيا كاب زنصافف صقاماي كنفي سوشاليزم استمزت كنتيت بوليتيكا حيزا ناب مسرع صقامتو تستصنبرت مالليتون مبغسيام درباون مدباون ጭቆና ደርግን ተረፍ መረፍ መሳፍንትን አሊው محبراو معرنت زتكل قالسي نمسጓሚ ነይሩ ይኹን እምበር ማርክሳዊ ሌኒናዊ ስነ ሐሳብ ፖለቲካ ተጠሚቃ ኣብ ሩዋታት ትግራይ 10ታት خرامات زحلفت ማለሊት ድሓር ቆርበታን ተቀላዕ ማለሊት ኮይና ይተረኽበትን በ1977 ዓመተ ምህረት ተመስረተ ማለሊታዊ ስዳሮ ድሕር ውጥቀት ደርጊ ናብ ወያናይ ዲሞክራሲ ብስተገብረ ሰላሕታዊ ስግግር ማለሊት ብዘይ ጻዕረሞት ደምጻ ጥፊያ ከሲማ ድሓር ህወሓት ኣብ 1993 ዓመተ ምህረት ጽግዕተኛ መብስዋ ሰጋጢ ምንኢላ ከቢድና ሕንፍሽፍሽ ውሕጅ ንምስጋር ኣብ ዝገበረቶ ሰንደልደል ኣብ ገምጋማ መደብ ክንቃለስ በረኻ ወፂናስ ከተማም ሰዓተና መሊስና ናይ ባዕድና ሓዱሽ መደብ ፈጢርና ከትበለተና ዚዛም ማርክስ ባዕሉውን ማርክሲስት አይነበረን በለት ነዋለ ሳዳዊ በዘባላ በመሰረት ገምጋማ ህወሓቱውን ህወሓት አይነበረትን ማለትውን ሰብ ጸጋማይ ክንፊ ተሰለፍቲ ዝቃለስሎም መርሆታት ረጊዛ ናብቲ ትጽየፎ መደባው ዛላክ ተሐኩር ስለዝወግሃ መደብ ፍሪሳ መደብ ክታንጽ ኢድቢድ ተታሂዛ ኣብ ወግዕና ማርክስ ባዕሉውን ማርክሲስት አይነበረን ዝብል ናይ ነዋለ ሳዳዊ ናይ ቀረባ ግዜ መጣቀሰልዕልና እምበር መሓዛ ማርክስ ዝኾነ ፈላስፋ ፍሬድሪክ ኤንግልስ ኣብ መዘክሩ ከም ዘስፈሮም ኣነ ዝፈልጥ ማርክሲስት ዘይምዃነ እዩ ይብል ካርል ማርክስ በብእዋኑ ካብ ጽሓፎም ዝተፈላለዩ ደብዳቤታት በተደጋጋሚ ዝጠቕሶ ሓረግ ጸሪሆም ህወሓት እውን ኣብ ዕጹብ ገዛ በብእዋኑ ካብ ዝገበረቶም ኣኼባታትን ገምጋማትን ኣነ ዝፈልጦ ህዝባዊት ዘይምዃነ ዝዓይነቱ ንስሓ ዝተመልኦ መግለጽታት ሒዛ ክትወጽእ ምስማዕ ልሙድ እዚ ድማ ኣብ ትግራይ ዝተወለደት ህወሓት
ጥራሕ ከይኾነስ በሙሉ መተጋሩ ሰፍሉ ይረብሓዮም ዝብል ኣብ ርእሲ ካልኦት ኢትዮጵያውያን ዝተጠጀ ዕሙት ድንቁርና ውርዲት ክፍጠር ምኽንያት ኮይኑ ናብ ዘመንና ንመለስሞ ብኣብነት ተደጊፍና ንርኢ ሃይለ ስላሴ ኣብርሃ ተጋዳላዩ 12 ክፍሊ ተፈቲኑ ዩኒቨርሲቲ ዘቱ ነጥብን ተረኸበውን ብርእሱ ክሓመም ኣብ ዝጀመረ ፖለቲካ ኢትዮጵያ ዩኒቨርሲታት ማእኸል ምርምርን ፍልጠትን ምዃነን ቀሪዩ መቐመሚ መርዚ ፖለቲካ ኮይነን ኣብ በብክልሉ ዝተመደቡ ተምሃሮ ኣብ ክንዲ ቀለም ደም ምፍሳስ ጀሚሮም ብፍላይ ኣብ ልዕሊ ተጋሩ ተምሃሮ ዘነጻጸረ ካብ በብኹርኑዕ ዝፍኖ መጥቃዕቲ ኣደ ትግራይ ናብ ዩኒቨርሲቲ ዝላኸቶም ምሩቓት ደቃን ከይኾነስ ረይሶም መቐባለ ካብ ትላመደ ጸኒሓ ሃይለ ስላሴ ዝተመደበሉ ዩኒቨርሲቲ እውን ካብተን ደም ተጋሩ ዝፈሰለን መንፈስ ትምህርትን ተስፋ መጻነ ዘቐማ ማእኸላት ሓንቲ ኮይና በዚ ምኽንያት እውን ደቁን ሓዳሩን ገዲፉ ካብ ትግራይ ወጻእ ክማራይ ተራዮን ጻምእ ትምህርቱ ብማይ መስኖ ተርኪሱ ልምዓት ሕርሻ እጅግ ሰብሲቡ ተታሒዙ ይኹን እምበር ኣብታ ሓሪሱ ዝነበረላ ጎጆ እውን ብሰላም ክድቅሰ ይኻለን ተን በማዕዶ ሰሚዑ ዝተጸየፈን ድምፅታት ጥፋት ኣብ ልዕሊ ትግራይ ሓዊ ኮይነን መጽን መሬት ትግራይ ብግፍዕ ተወሪሩ ህዝቢ ትግራይ ተራዩ ዘይፈልጥ ጭካነን ተወርዶ ግን ኣጋውሎም ኣየሕርሱናን ኢሉ ዕርፉ ደብሪዩ ኣፈሙዝ ከልዕል ተገዲዱ መንእሰይ ትግራይ ከም ንህብያብ ዝተመመሉ ውሓዛይ ቃልሲ ኣብ ሕድሕድ ገጽ ተጋዳላይ ናጽነት ትግራይ ተሳኢሉ ይረአ ነበር ተጋዳላይ ትግራይ ዝኾነ ይኹን ምድራዊ ሓይሊ ዝመልሶ ብዘይመስል ፍናንን ትቃለስ ካብ ተደጋጋሚ ምድመይቲ ጭቆናን ግፍዕን ሓራ ዝወፀት ብዙሕ ሒዋ ውሑድ እትኽላ ናይ ኢዳ ዘይትረክብ ትግራይ ታሪኽ ኮይና ዓርሳ ኪኢላ ብኽልተ እግራ ጠጠው እትብል ሃገር ንምቋም ትንፋስን ደምን ክህብ ጭርግሕ ኢሉ ወፂኦም ነዚ ቃልሲ መሪሐያ ኢላ ትንየት ህወሓት እውን ክትምልሶ ንዘይትኽእል ውሕጅ ቅዋም መንእሰይ ትግራይ ብግልፂ ኣይነፀገጡን ነንባዕላ ኣፍኣፍ ልጓም ተባሂላ ካብቲ ዝኣተወትሉ መንቀራቕሮ ሕቶ ሃለዋት ሓንጊሩ ክሳብ ዘውፅኣ ተበሊጻትሉ ደጋፊት ቃልሲ ናጽነት ክትመስል ሓፀርቲ ድራማታት ክትሰርሕ እኳ እንተትራየት ድምፃ መሊኣ ናይ ልባ ክትነብሕ ግን ሃልሃልታ ወነ መንእሰይ ቐሕሚዱ ከየጥፋ ኣብ ክሩምታ ሒዛታ ታሪኻዊ ተጋድሎ መንእሰይ ትግራይ ሓዱሽ ወርቃዊ ማህደር ከፊቱ ሰነ 21 መቐለ ሓራ ወፅያ ካብ ቃሬዛ ወሪዳ ናብ ወንበር ዝተሰቕለ ህወሓት እታ ኣብ ስና ቀርቂራታ ዝነበረትን ባህሳዊ ድጋፍ ናጽነት ዝኸውለታ ነተኸክለኛ ሕብራ ክትግሃድ ጀሚራ ተፈጢሩ ዝነበረ ርሱን ወነ ናጽነት ማይ ክትኸዕወሉ ተራየት ኣብ ሕድሕድ ሚድያታት ዘለዎ ሓለፍትን ኤዲተራትን ኣኪዋ ቀኒት ዜናኹምን መደብኩምን ዝተኸኽሉ ሃገርን ናጽነት ዝብሉ ደርፍታትኩም እውን ካብ መስርዕ ውርድዎም ዝብል ቀጢን ትእዛዝ ቴክኒሻናት ፈነወ ከይተረፈ ዘደንገጸ መምርሒ ምንባሩ ዝክር ኣብ ተጋዳላይ ሃይለ ስላሴ ክመልሰኩም ሃይለ ስላሴ እውን ኣካል ዝምዕራፍ ኮይኑ እንኮ ትንፋሱን መሃብ ኣብ ደዋ ትግራይ ምስጸላ ክኳሻ ሓጊዩ ሰነ 2014 ዓ.ም በአካለ ተራኺብና በመግዳላዊ ተናስሐን ኣብታ ዝነብርና ጣብያ ካድረታት ህወሓት ብዝገብርዎ ነገር ግን ሕጉስ ኣይነበረን ንሱ ኣብ ድፋዕ እንትዋጋ ብድሕሪኡ ረኣይ ዘይብሎም ደቁ ብጥሜት ተሳቂዮም ግራቱ ባዲሙ ረኺብዎም እቶም ቀጣን መምርሒት ውድቦም ካብ ላዕልን ታሕቲ ተቐቢሎም ትግባር ጥራሕ ዝሰርሖም ጊላታት ግን ነኒ ሃይለ ስላሴ ንግንባር ሰዲዶም ንድሕሪትን ተርፉ ግራቱ ክሕርሱ ወይ ድሃይ ደቁ ክሓቱ እኳ ኣይተራዩን በዚን ወድዚን ዝጓሃየ ሃይለ ስላሴ ዓዲ ሃቢለ ዶ ክመጽእ ለምበር ናትኩምስ ቀሊል ነይሩ ትብል ጓሂኡ ቃል በቃል ዝክራም ኣብታ ሓምቢጦ ዝዓበየላ ሩዋ ዓዱ ንመወዳእታ ግዜ ነብሱ ተሓጺቡ ንምሸቱ ናብ ኣሃዱ ተመሊሱ ድሕሪታ እዋን ሃይለ ስላሴ ተመልሰን ነታ ሃቢልና ዶ ክመጽእ ኢልና እምበር ኢሉ ልዕሊ ነብሱ ደቁን ሓዳሩን ዝርያ ሃገሩ ትግራይ ክብል ብኸብሪ ተሰዊዩ ህወሓት ድሕሪ መስዋዕት ሃይለ ስላሴ ሰሙናይ ጸንሐትን ጥቅምቲ 2015 ዓ.ም ፕሪቶሪያ ኸይዳ ኢትዮጵያውነታ ዘረጋግጽ ፊርማ ብ5 ጻብዕታ ፈሪማ ካባ ናጽነት ትግራይ መሳውር ሓዊ ገይራቶም ገብረ እግዚአብሔር ስፖናቶን ሃይለ ስላሴ ብርሃን ተምሳሌ ቃሉ ዝተበልዐ ወለዶ ክልተ ዘመን እዮም ስፖናቶ ድፋዕ ማለሊታ ይስበርን ኢሉ እናጨርሕን ትስዋ መደባዊ ጭቆናት ትቃለስ ውድቡ ጨቋኒ መደብ ምውላድ ኣይሰምዕን ናጽ ሃገር ክትክል ኣብ ደዋ ትግራይ ዝወደቐ ሃይለ ስላሴ ብርሃውን ህወሓት ድምፂ ናጽነት ወለዶ መሳገሪ ሩባ ጌራ ክተብቅዕ ኣብ ዝለመደቶ ደጋለ ቀምሽ ኢትዮጵያ ኸይዳ ምርማስ ኣይርአን እቲ ዝገርም ግን ኣነ ዝፈልጥ ተቃላሲት ናጽነት ዘይምዃነ እዩ ኢላ ዓወት መንእሰይ ትግራይ ዝቑሓመት ውድብ ሎሚ ዓይና ብጨዋ ሓጺዋ ሃገረ ትግራይ ክትክል ምስ ዓዳሃሎ ተጸሚደ ክትብል ንሰምዓ ኣለና በቲ ልሙድ መልእኽቲ ዝጥቀምሉ ታክቲክ ክላውን ፖለቲክስ ኣቢላ ብተራ ተላእኽታ ክተላምድና ዝቐነይት ወግዒ ጽምዶ ዕላው ቅዋማ ምዃኑ ፀሓይ ምሰውቆ እኒ ተመስገን ዳዊት ብዝበሃሉ ኾራኹርን መናብሕቶም እኒ ኣወል ስዒድ ነቢላ ድማ ትግራይ ሃገር ክትኸውን ተዓጢቐ ይሰርሕ ኣለኹ እናብለት ሓዊ ክትጽሕረ ሸኹርተት ትብለላ ህወሓት ልማዳይም ዝተፈጥረ ኩነታት ከም ነፋሒቱ ሕብራና ቀይረት ካብ ምምሳልን ነብሳ ካብ ምቕናይን ሓሊፋ ትግራይን ተጋሩን ክረብሕ ንዝኽእል እስትራቴጂያዊ ዝላ ዝኸውን መሓውር የብላን መኸተይ ግምግምን ኢላ ኢዳ ካብ ሓጢኣት ክትንጽብ ዝፈጠረቶ ጎነጽ ንዓርሳ ኣብ ክልተ ሰንጢቓ ፖለቲካውን ወታደራውን ሓይላ በቲና ሕቋ ዝሕውሑ ምስ በሎ እንግዳዓ ክተምወቕ መንደቕ ጎረቤት ተደጊፋ ትቕዝሞ ወግዒ ጽዋሕ ኣይትደግሞ ንጥራሕ እንተይኮነስ ሸምጢጣውነ ከም እትክሕደው ታሪኻ ምስክር እዮም እዚ እናተነግሮ ከም ተስታይ ተገኒሑ ዝጽመድ ግን ወይሉ ካብኒ ገብረ እግዚአብሔር ስፖናቶን ሃይለ ስላሴ ብርሃን ንስቶ ይበልጽን ትግራይ ባህጊ ወለዶ ረኪዞም ብዝጣልዑ ቁማርተኛታት ኣይትድሕንን